ጸጋን ሰላምን ካብ እግዚኣብሔር ኣቦናን ካብ ጐይታና የሱስ ክርስቶስ ወዱን ኣቦን ምስ መንፈስ ናይቶም ኣብ ርሑቕን ቀረባን ኰይንኩም ነቲ ካብ ወርቅን ኣልማዝን ኣዝዩ ዝኸበረ ምስ ከደ ኸኣ ዘይምለስ ግዜኹም ሰዊእኹም ነዚ ብዋን ጋድ ዋን ሳን ዝመሓላለፍ መንፈሳዊ መደብ እትከታተሉን ዘለኹም ዘበልኩም ይኹን። ኣዚኹም ዝተፈቐርኩም ፍቑራትን ክቡራትን ኣሕዋተይ፣ ከመይ ቀኒኹም? ሰላም ቀኒና ክኸውን መልስኹም ብጐይታ እምንቶ እዩ። ንሎሚ ብምኽንያት እዚ ቅንያት እዚ ዘሎ ልደት ክርስቶስ ወይ ክሪስማስ እናተባህለ ዝበዓል ዝተዳለወ ፍሉይ መደብ ብጸጋ ኣምላኽ ሒዘልኩም ቀሪበ ኣለኹ። እዚ ሕጂ ተዳልዩ ዘሎ መደብ መጀመርያ ታሪኻዊ፣ ማለት እዚ ሕጂ ልደት ክርስቶስ እናተባህለ ዝበዓል ዘሎ ታሕሳስ 25 ብኸመይ እዩ ናብ ክርስቶስ ልሒሙ፣ ማለት ልደት ክርስቶስ ክበሃል ክኢሉ፣ ቅድሚኡ ኸ እንታይ ነይሩ ዝብል ታሪኻዊ ሓጺር ዝኾነ ዳህሳስ ዝሓዘ መደብ ክቐርበልና እዩ። ስዒቡ ኸኣ መጽሓፍ ቅዱስከ ብዛዕባ እዚ ታሕሳስ 25 እንታይ ይብለና? ብርግጽ ታሕሳስ 25 ክርስቶስ ዝተወልደሉ ዕለት ድዩ? ወይስ እቲ ብሓበሻ ዝበዓል ብግእዝ ታሕሳስ 29፣ ብኣውሮጳ ኣቋጽራ ኸኣ ጥሪ 7 ዝበዓል፣ ብርግጽ እሱ ክርስቶስ ዝተወልደሉ ድዩ? መጽሓፍ ቅዱስ እንታይ መረጋገጺ ህበና ዝብል መጽሓፍ ቅዱሳዊ ዳህሳስ ድማ ሒዝና ክንቀርብ ኢና። ድሕሪ እዚ ሓጻር መሰጋገሪ ሙዚቃ ከከም ቅደም ተኸተሉ ክቐርበልኩም እዩ እሞ፣ ክሳዕ መወዳእታ ክትከታተሉ ብጸጋ ኣምላኽ እናተማሕጸንኩ ምሳና ጽንሑ። ልደት መዓስን ብኸመይን ክበዓል ከም ዝጀመረ ትፈልጡ ዶ? ልደተ ክርስቶስ ክበዓል ቅድሚ ምጅማሩ፣ እቲ ኣዝዩ ፍሉጥ ዝነበረ ዕለት 6 ጥሪ ዝበዓል በዓል ጥምቀት ኮይኑ፣ እዚ ኸኣ ንኽብሪ እቶም ብኾኾብ እናተመርሑ ናብታ እቲ ሕጻን ክርስቶስ ዝነበራ ቤት ዝበጽሕዎ ሰብ ጥበብ ዝጽንበር እዩ ነይሩ። ከም ተወሳኺ ድማ፣ እቲ ንሞትን ትንሳኤን ክርስቶስ ኣመልኪቱ ዝተሰርዐ ሕጊ በዓል ፋሲካ፣ ከም ልማድ ኣይሁድ በቲ ምዱብ ግዜ፣ ማለት ወርሒ ኣቢብ፣ ዝበዓል እውን ነይሩ እዩ። ታሕሳስ 25 ከም ናይ ልደተ ክርስቶስ ክጽንበር ከም ዝጀመረ ዝጠቅስ ዓውደ ኣዋርሕ ናይ ሮማውያን ኮይኑ፣ እዚ 336 ኤዲ ምንባሩ መዛግብቲ የመልክቱ። መጽሓፍ ቅዱስና ንዕለተ ልደተ ክርስቶስ ኣመልኪቱ ዝሃቦ ንጹር ሓበሬታ የልቦን ዝብል ዝነ ኣተሓሳስባ ስለ ዘሎ፣ ንልደተ ክርስቶስ ኣመልኪቱ ተገራጫዊ ሓሳብ ክህሉ ምኽንያት ኮይኑ ኣሎ። ኣብ መወዳእታ ሳልሳይ ዘመን፣ እቶም መራሕቲ ኣብያተ ክርስቲያናት ነቶም ዝነበሩ ኣረማውያን ናብ ሃይማኖት ክርስትና ክመልስዎም ብዝብል ስነ ኣተሓሳስባ፣ በቲ እቶም ኣረማውያን ንኣማልኽቶም፣ ማለት ሳቱርን፣ ሮማዊ ኣምላኽ ናይ ሕርሻን፣ ሚትራ ፋሪሳዊት፣ ብመልክዕ በዓል ዝጽንብሉሉን ዘምልኹሉን ታሕሳስ 25 ስለ ዝነበረ፣ በዚ ዕለት እዚ ልደተ ክርስቶስ ክበዓል ወሰኑ። እዚ መስርሕ እዚ ንብዙሓት ኣረማውያን ናብ ናይ ሃይማኖት ክርስትና ኣብ ምምላሱ ዓቢ እጃም ነይርዎ እዩ ክበሃል ይከኣል። ብ336 ኤዲ ታሕሳስ 25 ከም ዕለተ ልደተ ክርስቶስ ክበዓል ምስ ተኣወጀ፣ ክሳዕ 378 ኤዲ ብኣረማውያን ጥራይ ክበዓል ድሕሪ ምጽንሑ፣ እዚ ኣዋጅ እዚ ብሃይማኖት ክርስትና ተቐባልነት ዝረኸበ ብ378 ኤዲ ክኸውን ከሎ፣ ዓመት መጸ ዓመት ክሳዕ 381 ኤዲ ብክርስትያናት ክበዓል ድሕሪ ምጽንሑ፣ ብዝተፈላለየ ምኽንያት ካብ 382 ኤዲ ክሳብ 400 ኤዲ ብዘይምበዓል ኣቋሪጹ ድሕሪ ምጽናሕ፣ ካብ 400 ኤዲ ብተሓድሶ እቲ ዝነበረ ኣዋጅ ዳግማይ ጠጥዐ። ካብኡ ንነጀው ክሳዕ ሎሚ ታሕሳስ 25 ከም በዓል ዕለተ ልደተ ክርስቶስ ይጽምበል ኣሎ። ኣየናይ ውልቃዊ ወይስ ሕብረታዊ ኣካል እዩ ንልደት መስሪትዋ? ሕጋውነታ ኣብ ልምዲ ክርስትና ብኸመይ ከ ቆመ? ኮንስታንቲን ዘ ግሬት ኣብ 325 ድሕሪ ልደት ክርስቶስ ቀዳማይ ሮማናዊ ዝኾነ ክርስትያን ንጉስ ነገስተ፣ ንበዓል ልደት ከም ቀዋሚት ጽንዕትን በዓል ታሕሳስ ዕለት 25 ከም ትውዕል ኣቕረባ። ምኽንያቱ ድማ፣ ነዛ በዓል ከም ኣገባብ ሕብረት ንግዝኣቱን ብቐሊሉ እምነት ናይቶም መብዛሕትኦም ኣረማውያን ካብ ክርስትና ምልዋጥ እዩ ነይሩ። ኣብቲ ሽዑ ግዜ ድማ፣ ክልተ ፍሉጣት ብግዜ ሓጋይ ዝበዓላ በዓላት ነይረን። እታ ቀዳመይቲ ከም ዝገለጽናዮ ንሳተርን፣ ሮማናዊ ኣምላኽ ሕርሻ፣ ንሸውዓተ መዓልታት ትኽበር እያ። እታ ካልኣይቲ ድማ ብምኽንያት ዝኽሪ ሚትራስ፣ ፋሪሳዊት ኣምላኽ ብርሃን ትበዓል እያ። ካብ ታሕሳስ 25 ጀሚራ ስጋብ ጥሪ 1 ድማ ትኽበር። ምንጪ እዛ በዓል ድማ ሚትራስ ነቶም ሮማናዊ ወተሃደር ኣብ ወተሃደራዊ መንገዶም ናብ ፋሪስ ክኸዱ ከለዉ ተጓኒፋቶም ኢሉ ይሕሰብ። ንጉስ ነገስተ ኮንስታንቲን ልምድታት ካብ ከምዚ ዝኣመሰሉ በዓላት ምስ በዓል ልደት ኣተኣሳሰረን። ሽዑ ድማ ልደት መጸት። ስድራ ቤትን መሓዙትን ይእከቡ፣ ህያባት ይለዋወጡ፣ ከምኡ እውን ናይ ዝኾነ ልደት ሰብ ይኽበር ነይሩ። ከም ተወሳኺ፣ ልደት ተመሳሳሊ ምስ ሮማናዊ፣ ፋሪሳዊን ኣሬማዊን ዝኾነ በዓላት እያ ነይራ። ካብ ዓመት 336 ድሕሪ ልደት ክርስቶስ ጀሚሩ፣ ጳጳስ ጁልየስ ቀዳማይ ልደት ክርስቶስ ኣብ ታሕሳስ ዕለት 25 ከም ትበዓል ኣወጀ። ካብ ጥንቲ ጀሚሩ ኣብዛ ዕለት እቶም ኣብ ሰሜናዊ ንፍቂ ክቢ ዝቕመጡ ሕጽረት ሰዓታት ብርሃን ኣትዩ እዩ ኢሎም የኽብሩ ነይሮም። ጳጳስ ጁልየስ ቀዳማይ ነቶም ኣሬማውያን ዝነበሩ ሮማናውያን ብቐሊሉ ናብ እምነት ክርስትና ክልውጦም ደልዩ ነይሩ። በቲ ሽዑ ግዜ ድማ ምስናይ ደረጅኡን ሽመቱን ከም ጳጳስ ድማ ንህዝቢ ክርስትያን ዓቢ ዘይማትእ ጽልዋ ነይርዎ። እዚ ድማ ብመንጽር ኮንስታንቲን ኣገዲዱ ብሓይሊ ከተኣታትዎ ዝኽእል ምዃኑ እዩ። በዚ ምኽንያት እዚ ድማ ብቐሊሉ ልምዲ በዓል ልደት ኣብ መንጎ ህዝቢ ክርስትያን ብዘይ ብዙሕ ተቓውሞ ክተኣታተው ከኣለ። ሕራይ እምበኣር ፍቑራት ኣሕዋተይ፣ በቲ ክቐርበልና ዝጸንሐ ሓጺር ታሪኻዊ ዳህሳስ፣ ኣመጻጽኣ ልደት ክርስቶስ ብኸመይ ናብ ስም ክርስቶስ፣ ናብ ልደት ክርስቶስ ከም ዝማዕበለ እቲ ነገር፣ በቲ ዝቐረበልና ሓጺር ዳህሳስ ዓጊብኩም ክትኮኑ ተስፋ ገብር። መጽሓፍ ቅዱስ ከ እንታይ ይብለና ናብ ዝብል ከኣ ሕጂ ክንሓልፍ። ነዛ እንሪኣ መጽሓፍ ቅዱሳዊት ዳህሳስ ድማ ሓንቲ ኣርእስቲ ክህባ ባህ ብለኒ። ጥብቲ ሓሶት ንሓቀኛ ፍጻመ ልበ ወለድ ይገብሮ እያ ትብል። ክደግመልኩም እየ እታ ኣርእስታ። ጥብቲ ሓሶት ኣብ ሓቀኛ ፍጻመ ወይ ንሓቀኛ ፍጻመ ልበ ወለድ ይገብሮ እትብል እያ። እንታይ ማለትካ እዩ እዛ? ካብዛ ርእሲ እዚኣ ተበጊስና ጥራይ እኳስ እንታይ ማለትካ እዩ ክትብሉኒ ትኽእሉ ኢኹም ፍቑራት ኣሕዋተይ። ጥብቲ ሓሶት ኣብ ሓቀኛ ፍጻመ ኢለ ኣለኹ። ሓቀኛ ፍጻመ ኣሎ። ንሱ ኸኣ እንታይ እዩ? ክርስቶስ እተወልደ ምዃኑ። ግን ኣብቲ ክርስቶስ ተወሊዱ እንብሎ ዘለና ፍጻመ ሓሶት ድማ ኣሎ። እንታይ እዩ? ታሕሳስ 25 ወይ ጥሪ 7 እዩ ተወሊዱ ዝብል። ስለዚ እቲ ፍጻመ ሓቂ እዩ። ክርስቶስ ከም ተወልደ፣ ህፃን ተወሊዱልና፣ ወዲ እውን ተዋሂቡና ዝብል፣ ከምኡውን ንስኻ ወደይ ኢኻ ኣነ ሎሚ ወለድኩኻ ዝብል፣ ነዚ ዝመስል ትንቢታዊ ቃላት ምፍጻሙ ሓቂ እዩ። ተፈጺሙ ምዃኑ ርግጽ እዩ፣ ሓቂ እዩ። ግን ኣብዚ ሓቀኛ ፍጻመ እዚ እንታይ እቲና ኣለና? ጥብታ ሓሶት እቲና ኣለና። እሱ ኸዓ ወርሕን መዓልትን ዝብል እዩ። ብዙሓት ናይ ቴዎሎጂ ምሁራን ክርስቶስ ታሕሳስ 25 ከም ዘይተወልደ የረጋግጽዎ እዮም። ዝዛረቡሉ ነገር እዩ። እናተባህለ ግና ስለምንታይ ዳ ታሕሳስ 25 ይበዓል ኣሎ? ዋላ ታሪኻዊ ኣመጻጽኣኦም ከምቲ ክንሪኦ ዝጸናሕና ታሕሳስ 25 ቅድሚ ክርስቶስ ተወሊዱላ ዝብል ካልእ ትበዓል ምንባራ ርኢና ኣለና። ከምኡ ምዃኑ እቲ ሓቂ እንዳሃለወ ደኣ ስለምንታይ ኢና ታሕሳስ 25 ክበዓል መሪጽና ዘለና ተባሂሉ ክሕሰብ ከሎ እቲ ዝወሃብ መልሲ እቲ መጽሓፍ ቅዱስ ክርስቶስ እተወልደሉ ወርሕን መዓልትን ኣየረጋግጸልናን ስለ ዝኾነ ዝብል ኣስዕብ ኣቢልካ ኸዓ እሞ ዘየረጋግጸልና ካብ ኮነ ግን ከዓ ክርስቶስ ተወሊዱ ኢልና ከነብዕል ከዓ ስለ ዘለና እታ ተባሂላ ዘላ መዓልቲ ብቐሊሉ እንተበዓልናያስ እንታይ ጸገም ኣለዎ ዝብል መልሲ እዩ ዝወሃበካ። ግና ኣብቲ ሓቂ ክንመጽእ ከለና ክርስቶስ እተወልደላ ወርሒ ሎሚ ብመጽሓፍ ቅዱስ ከነረጋግጾ ኢና። መጽሓፍ ቅዱስ መረጋገጺ ይህበና ስለ ዝኾነ። ክብሪ ንስም ይኹን። ታሕሳስ 25 ወይ ጥሪ 7 ንክትበዓል ንጥቀመሉ ጥቕሲ እውን ኣሎ። ኣብ እሱ እውን ክንርኢ ኢና። ብኡ መሰረት ብምግባር ተበዓልናዮ እንታይ ኣለዎ ናብ ዝብል ተተባቢዕና ንኸይድ። ግና ኸ ኣብቲ እንታይ ኣለዎ ኣለዎ ድማ እብል ኣለኹ። መጀመርያ ክነረጋግጾ ዝግብኣና ሓደ እዩ። ንሓደ ዛዕባ ብዝምልከት ሓደ ሓቂ እምበር ክልተ ሓቂ ከም ዘየለ። ብቐሊሉ ክንሓስቦ ዘለና ኣብቲ መጀመርያ ክርስቶስ ክልተ ግዜ ክውለድ ኣይክእልን እዩ። ብግእዝ ብሓበሻ ታሕሳስ 29 ወይ ጥሪ 7 ክርስቶስ ተወሊዱ ተባሂሉ ድሕሪ ተወሰነ እዋን ክበዓል እዩ። ብምዕራባውያን ሃገራት ድማ ክርስቶስ ታሕሳስ 25 ተወሊዱ ተባሂሉ ይበዓል ኣሎ። ነዚስ ክልተ መዓልቲ ንሓደ ኣካል ተወሊዱ ክትብሎ ካብ ክልቲኡ ሓደ እዩ ሓቂ ክኸውን ኢልካ ክትሓስብ፣ ክልቲኡ ግን ሓቂ ከም ዘይኮነ ኣብ ታሪኽ ርኢና። ብኻልኣይ ደረጃ ክሕሰብ ዝግብኦ ነገር ቅድሚ ናብቲ ዳህሳስ ምኻደዩ ክሕሰብ ዝግብኦ ነገር ኣሎ። ንሱ ኸዓ ክርስቶስ እተወልደላ ዕለት ኣመልኪትና ክነብዕል ኣየናይ ትንቢታዊ ቃል ይድግፈና ዝብል ሕቶ ክንምልሶ የድልየና። ካብዚ ከይወጻኹ ክርስቶስ ተወሊዱ ኣብዚ ምድሪ ኣብ ዝነበረሉ እዋን ኣበየናይ ግዜ ዕለተ ልደቱ ከብዕል ወይስ ደቀ መዛሙርቱ ከብዕልሉ እንተረኣና ኢና እሞ ንሕና ሎሚ ክነብዕል ዝብል ሕቶ እውን ክንምልስ ከድልየና እዩ። ምኽንያቱ ጎይታ እንታይ ኢሉ? ካባይ ተምሃሩ፣ ኣርዑተይ ጽሩ፣ ንነብስኹም ዕረፍቲ ክትረኽቡ ኢኹም፣ ካባይ ተምሃሩ ኢሉና ኣሎ እሞ ካብኡ ክንምሃር እንዳዓደመና ንሱ ክገብሮ ተደይርኢና ንሕና ኸ ከመይ ኢልና ደኣ ንዕኡ እዚኣ ተወሊዱላ ኢልና ንገብራ ወይ ነብዕላ? ሃዋርያ ጳውሎስ እውን ኣብ ሮሜ ምዕራፍ 15 ክነንብብ ከለና፣ ክርስቶስ ብቓል ኮነ ብግብሪ ዘይገበሮ ነገር ክዛረበሉ ኣይደፍርን እየ ክብል ዝተዛረቦ ቃል ኣሎ። እንታይ ኢሉ? ክርስቶስ ብቓል ኮነ ብግብሪ ዘይገበሮ ክዛረበሉ ኣነ ኣይደፍርን እየ ኢሉ። ማለት ክርስቶስ ክዛረበሉ ዘይሰማዕክዎ ኣነ ኣይዛረበሉን እየ ይብል ኣሎ። ክርስቶስ ክገብሮ ዘይረኣኽዎ ኣነ ኣይገብርን እየ ይብል ኣሎ። እሞ ኣብቲ ክርስቶስ ዝተዛረቦን ዝገበሮን ኣብ ኣርባዕተ መጽሓፍቲ ወንጌል ዘሎ ክንርኢ ከለና፣ ክርስቶስ እተወልደላ መዓልቲ ከብዕል ወይ ኣብዕልዋ ኢሉ ክእዝዝ ኣየንበብናን። ካበይ ደኣ ነምጽኦ? ወይ እውን መጽሓፍ ቅዱስና ክንድህስስ ከለና፣ ብመሰረቱ፣ ዕለተ ልደት ምጽንባል ወይ ምብዓል ባህሊ ቅዱሳን ዶ ወይስ ባህሊ ኣህዛብ እዩ ኢልካ እውን መሰረታዊ ዳህሳስ ክግበረሉ እውን ይግባእ እዩ። እሞ ኣብኡ ክንመጽእ ከለና፣ ኣብ መጽሓፍ ቅዱስና ኣነ በዚ ድኹም ኣእምሮይ ክሳብ ዝረኣኽዎ፣ ኣብ ክልተ ስፍራ ጥራይ ዕለተ ልደት ክጽንበል ርእየ ኣለኹ። እቲ ሓደ ፈርኦን ክኸውን ከሎ፣ ዘፍጥረት ምዕራፍ 41 ዘሎ ቃል እዩ። ዘፍጥረት 41 ኣብኡ ንረኽቦ፣ ወይ ክሳብ ምዕራፍ 42 ኣብ ዘሎ ክንሪኦ ንኽእል ኢና። እቲ ካልኣይ ሄሮድስ ልደቱ ዝጸንበለሉ ግዜ ኸኣ ኣብ ማቴዎስ ምዕራፍ 14 ወይ ኣብ ማርቆስ ምዕራፍ 6 ድማ እንሪኦ ነገር እዩ። ካብ ቅዱሳን፣ ካብቶም ዝኸበቡና ደበና ምስክር ሓደ እኳ ዕለተ ልደቱ ክጽንብል ኣይረኣናን፣ ወይ ዕለተ ልደት ናይ ደቁ ክጽንብል ኣይረኣናን። ስለዚ ክርስቶስ ተወሊዱ ኣብ ዝነበረሉ እዋንሲ ዕለተ ልደት ዝጽንበል ኣይነበረን፣ ደሓር ዝመጽኣ ምዕባለ እዩ ወይ ታሪኽ እዩ እኳ ከይንብልሲ ነይሩ እዩ። ክርስቶስ ተወሊዱ ኣብ ዝነበረሉ እዋን ሄሮድስ እኳ ኣብዒሉ እዩ። እሞ እዚኣ ቅብልቲ ነይራ እንተትኸውን፣ ኣብ ጎይታን ኣብ ደቀ መዛሙርቲ ጎይታን እውን ምረኣናያ ነይርና። እዚ እቲ ኣዝዩ ከተሓሳስበና፣ ምስ ባህሊ ኣህዛብ ከይንጽንበር ዝግብኣና፣ ነቲ ውጹን ተፈለዩን ዝበለና ቃል ኣጸቢቕና ምስ ህይወትና ከነሕብሮ ዝግብኣና ምዃኑ እየ ዝዛረብ ወይ ዝምስክር ዘለኹ። ብጣዕሚ ኢና በብግዜኡ ንሪኦም ነገራት ኣሎ፣ ምስ ባህሊ ብጣዕሚ ተሓናፊጥና ኣለና። ኤፍሬም ምስ ህዝብታት ይጸናበር ኣሎ ዝብል ቃል ብትኽክል ኣብ ዘመንና ኣብ ዘሎ ክርስትና ይፍጸም ኣሎ። ክንወጽእ ካብዚ ይግብኣና። ውጹን ተፈለዩን ዝበለና ክንወጻሉን ክንፍለየሉን ዝግብኣና ነገር ተዘይህሉ ኣይኮነን። ሕራይ፣ ደሓን ታሕሳስ 25 ወይ ጥሪ 7 ንኽበዓል እንታይ ኣለዎ ንምባል፣ እንታይ ኣለዎ ተብዓልናዮ፣ ደሓን ዘይንፈልጦ ካብ ኮና እንታይ ኣለዎ ተብዓልናዮ ንዝብል እንጥቀመሉ ጥቕሲ ኣብቲ ብድሕሪኡ ዝመጽእ ተኸታታሊ መደብ ሒዘልኩም ክቐርብ ምዃነይ ብጎይታ ተስፋ ገብር ኣለኹ። ሕጂ ግን ሓደ ነገር ምላሽ ክንህበሉ ይግባእ። ንሱ ኸኣ መጽሓፍ ቅዱስ መረጋገጺ ስለ ዘይህበና ኢና እኳ ነዚኣ ከለና ነብዕላ ዘለና ዝብል የዋህ ዝኾነ ምኽንያት ኣለና። መጽሓፍ ቅዱስ ግን መረጋገጺ ይህበና እዩ። ናብቲ መጽሓፍ ቅዱስ ዝህበና መረጋገጺ ክንሓልፍ። ክብሪ ንስሙ ይኹን። ሓደ ነገር ክብለኩም፣ ወይ እቲ ነገር ውጹእ ሓሶት ወይ እቲ ነገር ውጹእ ሓቂ ክኸውን ይግባእ እዩ። ሕብራዊ ክኸውን የብሉን። ኣብዚ ምድሪ እዚ ክልተ ነገር ጥራይ እዩ ዘሎ። ክልተ ነገር ጥራይ ኣሎ። ንሱ ኸኣ ሓቂ፣ ብኣንጻሩ ኸኣ ሓሶት። ብርሃን፣ ብኣንጻሩ ኸኣ ጸልማት። ፍቕሪ፣ ብኣንጻሩ ኸኣ ጽልኢ። ህይወት፣ ብኣንጻሩ ኸኣ ሞት። በረኸት፣ ብኣንጻሩ ኸኣ መርገም። ቅድስና፣ ብኣንጻሩ ኸኣ ርኽሰት። ጽድቂ፣ ብኣንጻሩ ኸኣ ሓጢኣት። ካብዚ ክልተ ወጻኢ ግን የለን። ኒውትራል ወይ ማእኸላይ ወገን ናይ ክልቲኡ ዘይኮነ ሳልሳይ ዝበሃል የለን። ስለዚ ውጹእ ነገር ክንሕዝ ይግብኣና እዩ። ነቲ ሕጊ እግዚኣብሔር ለይትን መዓልትን ዝመራምሮ ሰብ ብፁዕ እዩ እናበለና፣ ገለገለ ሰኣን ምምርማርን ሰኣን ምምርማርን ዝተርፈና፣ ምስ ባህልታት ኣህዛብ ተጸናቢርና እንነብረሉ ኣሎ። ሓደ ካብኡ እዚ ሎሚ ዝበዓል ዘሎ እዩ። ዝኾነ መጽሓፍ ቅዱስና ዝህበና ሓቂ እንታይ ይመስል ናብ ዝብል ነገር ንምጻእ። ርግጸኛ እየ፣ እዚ ሕጂ ዝጠቕሶ ጥቕሲ፣ እዚ ሕጂ እንሪኦ ምዕራፍ፣ እዚ ሕጂ እንሪኦ ክፍሊ መጽሓፍ ቅዱስ ብዙሕ እዋን ዘንበብናዮ እዩ። ምናዳ ኣብ ግዜ ልደት ክርስቶስ ኢልና እንሓስቦ ዕለት ክመጽእ፣ ወርሕን ዕለትን ክመጽእ ከሎ እነንብቦ፣ ተኸታታሊ እዋን ነንብቦ እዩ። ግና ብምሕዳስ ሓሳብኩም ተለዊጥኩም ፍቑራት ኣሕዋተይ፣ ሎሚ ምሳይ ሓቢርኩም ክትከታተሉ ደጊመ ብጸጋ ኣምላኽ እዕድመኩም። ሉቃስ ቀዳማይ ምዕራፍ ጥቕሲ 26 ክነንብብ ኢና መጀመርያ። ሓፍተይ ክተንብቢ ኢኺ፣ ጎይታ በረኸ ኣብልኪ። ኣሜን። ወንጌል ሉቃስ ምዕራፍ 1 ጥቕሲ 26 27 ብሽም የሱስ ከንብብ። ብሳልሰይቲ ወርሒ ገብርኤል መልኣኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእኸ። ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓጽየት እያ። ስም እታ ድንግል እቲኣ ኸኣ ማርያም እዩ። ከሕጽሮ፣ ክሳብ ኣንቢብና ኣለና። ገብርኤል ንማርያም ከበስራ ዝመጾ ወይ ዝመጸ በቲ ግዜ እቲ፣ ክትጠንስ ምዃና፣ ወዲ ክትወልድ ምዃና፣ እቲ ዝውለድ ቅዱስ ወዲ ኣምላኽ ክበሃል ምዃኑ እዩ። እዚ እዩ ከበስራ መጺኡ። እዚ እዩ ከረድኣ መጺኡ። እዚ ከረድኣ ዝመጽኣሉ ግዜ ሳድሳይ ወርሒ ነበረ እብለና ኣሎ። ብሳድሰይቲ ወርሒ መጺኡ መንፈስ ቅዱስ ክወርደኪ፣ ሓይሊ እቲ ልዑል ከጽለኪ፣ እቲ ካባኺ ዝውለድ ቅዱስ ወዲ ኣምላኽ እዩ። በቃ ክትጠንሲ ኢኺ ክትወልዲ ኢኺ ኢሉ ተኣምራት፣ ድንግል ክትጠንስ ተራእዩ ስለ ዘይፈልጥ ተኣምራት እነግራ ኣሎ፣ ተኣምራት የበስራ ኣሎ። እዚ ዘበሰራ ግዜ ንሱ ሻድሻይ ወርሒ ከም ዝነበረ ይነግረና ኣሎ። ግርም። ኣብኣ ኣብታ ሉቃስ ቀዳማይ ምዕራፍ ሕጂ እውን ካብ 36 ክሳብ 38 ዘሎ ደጊምካ ተንብቢ ኢኺ። እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳ ኣላ። ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ። ማርያም ከኣ እኔኹ ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ በለት። በቃ። ማርያም እውን ኣብዚ ሓሳብ እዚ ዝተሰማምዐት፣ እዚ መልኣኽ ዘበሰራ ቃል ምስ ህይወታ ዘሕበረት ኣብዚ ወርሒ እዚ እዩ፣ ኣብዚ ሻድሻይ ወርሒ እዩ። ኣብኡ ካብቲ እዚ ቃል ምስ ህይወታ ዘሕበረትሉ ግዜ ካብታ ሽዓ እኔኹ ኣነ ባርያ እግዚኣብሔር ከምቲ ዝበልካዮ ይኹን ዝበለትሉ ግዜ ጀሚሩ እቲ መስርሕ ተጀሚሩ ኣሎ ማለት እዩ። ማለት ክርስቶስ ክጥነስ ጀሚሩ፣ ተጠኒሱ፣ በቃ መጺኡ፣ ኮይኑ ይኸውን ኣሎ። ስለዚ ሕጂ ካብዛ ሻድሸይቲ ወርሒ ኢና ትሽዓተ ወርሒ ክንቆጽር። ምኽንያቱ ክርስቶስ ተጠኒሱ ክውለድ እቲ ንዝኾነ ይኹን ሰብ ዝሓቶ ኣዋርሕ እዩ ወሲዱ። እሱ እውን እቲ መስርሕ ጥንሲ ልክዕ ከምቲ ናይ ካልእ ሰብ ከምኡ ኣብ ክርስቶስ እውን ተፈጺሙ እምበር ወይ ኣብ ሸውዓተ ወርሒ ወይ ኣብ ሽዱሽተ ወርሒ ኣይተወልደን። ትሽዓተ ወርሒ ወሲዱ። ስለዚ ካብዚ ሻድሸይቲ ወርሒ ጀሚርና ኢና ሕጂ ትሽዓተ ወርሒ ክንጽብጽብ ዘሎና። ቅድሚ እዚ ምጽብጻብና፣ ሕጂ ካብዛ ሻድሸይቲ ወርሒ እንዲና ትሽዓተ ወርሒ ክንጽብጽብ። ቅድሚ እዚ ምጽብጻብና ግን እዚ ሳድሳይ ወርሒ ዝበሃል ዘሎ ብኣየናይ መሰረት እዩ? ብኣየናይ ዓውደ ኣዋርሕ ወይ ብኣየናይ ኣቋጽራ ዓውደ ኣዋርሕ እዩ እንተ ኢልና ኸኣ ብናይ ኣይሁድ ዓውደ ኣዋርሕ እዩ፣ ወይ ብናይ ኣይሁድ ናይ ኣዋርሕ ኣሰራርዓ እዩ። ሕራይ፣ ሕጂ እታ ሻድሸይቲ ወርሒ ኣየነይቲ ምዃና ንምርካብ እታ ቀዳመይቲ ወርሒ ክንፈልጥ ከድልየና እዩ። ምኽንያቱ እቲ ኣቋፅራ ዓውደ ኣዋርሕ ናይ መን ኢለኩም? ናይ ቤት እስራኤል ዓውደ ኣዋርሕ እዩ። ናይ ግሪጎርያን ኣይኮነ፣ ናይ ግእዝ ኣይኮነ። ኦኬ፣ እዚኣ እንድሕር ተረዲኣትና፣ ሕጂ እታ መጀመርያ ወርሒ ናይ ዓመት ትኹነልኩም ዝበላ እግዚኣብሄር ንቤት እስራኤል ከኣ ንሳ እታ ኣቢብ ወይ ኒሳን እትበሃል ንሕና መጋቢት እንብላ እያ። ሕጂ ኣብ ኣሰራርዓ ዓውደ ኣዋርሕ ናይ ቤት እስራኤል ክንመጽእ ከለና ኸኣ ከመይ እዩ ዝስራዕ? እቲ ቀዳማይ ወርሒ ዝበሃል ከምዚ ናትና ካብ መጋቢት 1 ክሳዕ መጋቢት 31 እዩ ከም ሓደ ወርሒ ንቆጽሮ። ከምኡ ይኮነን ናቶም። እንታይ እዩ? ካብ ፍርቂ መጋቢት ናትና ክሳዕ ፍርቂ ሚያዝያ ናትና ንሱ እዩ እቲ ናቶም ቀዳማይ ወርሒ ኣቢብ ዝብልዎ። ኩሉ ግዜ ካብ ፍርቂ እቲ ሓደ ወርሒ ክሳዕ ፍርቂ ናይቲ ዝስዕብ ወርሒ እዩ ናቶም ሓደ ሙሉእ ወርሒ ዝስራዕ። እዚ ማለት ኣቢብ ወይ ኒሳን ካብ ፍርቂ መጋቢት ናትና ክሳዕ ፍርቂ ሚያዝያ ናትና እዩ፣ ከም ሓደ ወርሒ ብኦም። ካልኣይ ወርሒ ናቶም ካብ ፍርቂ ሚያዝያ ክሳብ ፍርቂ ጉንበት እንዳበለ እዩ ዝኸይድ። ሕጂ በዚ መሰረት እታ ሻድሸይቲ ወርሒ ክንረኽባ እንተ ኣድለየ እዚ እዩ። ካብ ፍርቂ መጋቢት ክሳዕ ፍርቂ ሚያዝያ ቀዳማይ ወርሒ እዩ። ካብ ፍርቂ ሚያዝያ ክሳዕ ፍርቂ ጉንበት ካልኣይ ወርሒ እዩ። ካብ ፍርቂ ጉንበት ክሳዕ ፍርቂ ሰነ ሳልሳይ ወርሒ እዩ። ካብ ፍርቂ ሰነ ክሳዕ ፍርቂ ሓምለ ራብዓይ ወርሒ እዩ። ካብ ፍርቂ ሓምለ ክሳዕ ፍርቂ ነሓሰ ሓምሳይ ወርሒ እዩ። ካብ ፍርቂ ነሓሰ ክሳዕ ፍርቂ መስከረም ሻድሻይ ወርሒ እዩ። ስለዚ መስከረም ኣቢሉ ከም ሻድሻይ ወርሒ ናቶም እዩ፣ ሳድሳይ ወርሒ። ስለዚ ብሳድሳይ ወርሒ መጺኡ ከበስራ ከሎ ካብ ፍርቂ ነሓሰ ክሳዕ ፍርቂ መስከረም ኣብ ዘሎ ናትና ናይ ኣዋርሕ ግዜ መጺኡ ኣበሲርዋ ማለት እዩ። እዚ እቲ ሻድሻይ ወርሒ እዩ። ሕጂ ክርስቶስ ኣብዛ ወርሒ እዚኣ፣ ኣብዛ እኔኹ ባርያ እግዚኣብሔር ከም ዘረባኻ ይኹነለይ ካብ ትብል ጀሚሩ ኣብኣ ጥነስ ኣሎ ማለት እዩ። እቲ ናይ ጥንሲ መስርሕ ጀሚሩ ኣሎ። ከምቲ ዝበልክዎ ኸኣ ክርስቶስ ተጠኒሱ ክውለድ ዝወሰደሉ ግዜ ከምቲ ንኹሉ ሰብ ዝወስደሉ 9 ወርሒ ወሲዱሉ። ስለዚ ቀዳመይቲ ወርሒ ካበይ ትኾን ኣላ ንክርስቶስ? ሕጂ ካብ ፍርቂ መስከረም ክሳዕ ፍርቂ ጥቅምቲ ቀዳማይ ወርሒ፣ ካብ ፍርቂ ጥቅምቲ ክሳዕ ፍርቂ ሕዳር ካልኣይ ወርሒ፣ ካብ ፍርቂ ሕዳር ክሳዕ ፍርቂ ታሕሳስ ሳልሳይ ወርሒ እዩ። ካብ ፍርቂ ታሕሳስ ክሳዕ ፍርቂ ጥሪ ራብዓይ ወርሒ እዩ። ካብ ፍርቂ ጥሪ ክሳዕ ፍርቂ የካቲት ሓምሳይ ወርሒ እዩ። ካብ ፍርቂ የካቲት ክሳዕ ፍርቂ መጋቢት ሳድሳይ ወርሒ እዩ። ካብ ፍርቂ መጋቢት ክሳዕ ፍርቂ ሚያዝያ ሳብዓይ ወርሒ እዩ። ካብ ፍርቂ ሚያዝያ ክሳዕ ፍርቂ ጉንበት ሳምናይ ወርሒ እዩ። ካብ ፍርቂ ጉንበት ክሳዕ ፍርቂ ሰነ ታስዓይ ወርሒ እዩ። እምበኣርሲ ፍቑራት፣ ክርስቶስ ብወርሒ ሰነ ደኣ እምበር ብወርሒ ታሕሳስ ወይ ብወርሒ ጥሪ ከም ዘይተወልደ ሎሚ ኣብ ቅድሚ እቲ ንኹላትና ብክርስቶስ ዘድሓነ ኣምላኽ ኩሉን ዝኾነ ህያው እግዚኣብሔር ኣቦን ኣብ ቅድሚ እቲ ንህያዋንን ሓጥኣንን ክፈርድ ዘለዎ ክግለጽ እንጽበዮ ዘለና ክርስቶስ የሱስ ጎይታ ክብርን ኣብ ቅድሚ እቶም ንሓለዋና ዝዋፈሩ ቅዱሳት መላእኽትን ኣብ ቅድሚ ሕልናኹምን እምስክረልኩም ኣለኹ። ስለዚ ክንኣምን እንተ ደኣ ደሊና፣ እቲ ሓቂ ክርስቶስ ብቋጽራ ኣህዛብ ብግሪጎርያን ወርሒ 6 ወይ ሰነ፣ ብናይ ግእዝ እንተ ደኣ ኣምጺናዮ ድማ፣ ከምኡ በታ 10ይቲ ወርሒ ማለት ወርሒ ሰነ ከም እተወልደ መጽሓፍ ቅዱስ መረጋገጺ ይህበና ኣሎ። እሞ እቲ ሓቂ በዛ ወርሒ እዚኣ፣ በዛ ወርሒ ሰነ እምበር ብወርሒ ታሕሳስ ወይ ብወርሒ ጥሪ ከም ዘይተወልደ እዩ። እሞ ነቲ ሓቀኛ ፍጻመ ጥብቲ ሓሶት ኣእቲና ልበወለድ ካብ ንገብሮስ፣ ነቲ ሓቀኛ ፍጻመ ብዘይ ጥብቲ ሓሶት፣ ሕዋስ ሓሶት ብዘይብሉ ብትኽክል ከምቲ ዘለዎ ክንቅበሎ እግዚኣብሔር ኣምላኽ ብፍቓደኛ መንፈስ ይደግፈና። ሓቅን ሓሶትን ጸናቢርካ ካብ ምጽምባል በዓላት ብኢዱ የናግፈና እብል ኣለኹ። ሎሚ መዓልቲ ምድሓነ፣ እታ ቅብልቲ ግዜ ሕጂ እያ፣ እታ መዓልቲ ምድሓን ሕጂ እያ። ካበይ? ሓቅን ሓሶትን ሓዋዊስካ ካብ ዘሎ ምርዳእ፣ ብኡ እንተጸናዕካ ክመጽእ ካብ ዝኽእል ፍርዲ ሎሚ ንድሓን። ሎሚ ንድሓን። ዋላ ብሓቂ ብኻልእ እዛ ሳድሰይቲ ወርሒ ብኻልእ ኢልና ተንሓስባ እውን፣ ብኻልእ እንተንሓስባ እውን እዛ ወርሒ 12 እዚኣ፣ እዛ ዲሰምበር ወይ ታሕሳስ 25 ኣይትመጻልናን እያ። ኖ፣ ኖ፣ ብግእዝ ዘሎ ሻድሻይ ወርሒ ኢልና ካብ የካቲት እንተንቖጽር እውን ከኣ ልክዕ ኣይትመጻልናን እያ። ታሪኽ እውን ኣረጋጊጹልና ክርስቶስ ታሕሳስ ከም ዘይተወልደ፣ ጥሪ ከም ዘይተወልደ። መጽሓፍ ቅዱስ ከኣ የረጋግጸልና ኣሎ። ከምዛ ዝረኣናያ ክርስቶስ እታ ታሽዐይቲ ወርሒ ንክርስቶስ ካብ ፍርቂ ጉንበት ክሳዕ ፍርቂ ሰነ ኣብ ዘሎ ኣዋርሕ ከም እተወልደ እያ። እሞ ነዚ ሓቂ እዚኣ ምስ ህይወትና እንተሕበርናያ፣ ሓቂ ዝኾነ ትንኣስ ትዕበ ብዘየገድስ፣ ሓቂ ምስ ህይወትና ክነሕብራ ከለና ሓራ ምውጻእ ኣሎ። ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ሓራ ክተውጻኩም እያ ይብል። ሕጂ ራእዩ፣ ነቲ ሓቂ ክሳዕ ዘይፈለጥካ ሓራ ይወጻኻን ኣለኻ። ሓራ ዘይወጻኻሉ ነገር ኣሎ። ነቲ ሓቂ ንሓደ ዛዕባ ኣመልኪትካ ሓቂ ክሳዕ ዘይፈለጥካ እዋን ብተዘዋዋሪ ኣብ ግዝኣት ዲያብሎስ ኢኻ ዘለኻ ማለት እዩ። እዚኣ ከይንጥበረላ ብትኽክል ክንፈልጣ ዘለና እያ። ስለዚ ካብዚ ብተዘዋዋሪ ዝኾነ ዘይቀጥታዊ ዝኾነ ዲያብሎሳዊ ግዝኣት ከኣዩ ተቐብልቲ ግዜ ሕጂ እያ፣ እታ መዓልቲ ምድሓን ሕጂ እያ ዝብለና መጽሓፍ ቅዱስ። እምበር ካብ መንፈስ ንተወልደ ንዝደሓነ ዶ ክልተ ግዜ ምድሓን ኣድልዮ ኮይኑ? ግን እቲ ምድሓን ዝብሎ ዘሎ እንታይ እዩ? ንኣመንቲ እንዲኹም ኢሎም ሃዋርያ ጳውሎስ። ነቶም ዝደሓኑ እኮ እዩ። ካልኣይ ቆሮንቶስ ምዕራፍ 6 ኢኹም ትረኽብዋ እዚኣ። ንኦም ደኣ እንታይ ምድሓን ኣድልዎም እንተኢልና፣ እወ፣ ዘይቀጥታዊ ዝኾነ፣ ተዘዋዋሪ ዝኾነ ዲያብሎሳዊ ግዝኣት ስለ ዘሎ፣ ሓሶት ካብ ዲያብሎስ እያ ኢልና እንድሕር ተረዲእና፣ ንሓደ ዛዕባ ብዝምልከት ከኣ ሓቂ ክሳዕ ዘይፈለጥና፣ ብዛዕባኡ ዝህልወና ፍልጠት ዋላ ንሕና ሓቂ ንበሎ ሓሶት እዩ። ድሕሪ ሓቂ ዘይፈለጥና ኮይንና። ክደግማ እየ። ንሓደ ዛዕባ ብዝምልከት ሓቂ ክሳዕ ዘይፈለጥና፣ ዋላ እቲ ፈሊጥናዮ ዘለና ሓቂ እንተመሰለና፣ ሓቂ ናይ ዝመሰለና ሓቂ እዩ ማለት ኣይኮነን። ንዓና ሓቂ መስለና ኣሎ እምበር ሓቂ ኣይኮነን። ስለዚ ሓሶት እዩ። ሓሶት ከኣ ናይ መን እዩ? ናይ ዲያብሎስ እዩ። ስለዚ ሓሶት እንድሕር ኣለና፣ ንሓደ ዛዕባ ብዝምልከት ሓሶት ዝኾነ ርድኢት እንድሕር ኣለና፣ ብተዘዋዋሪ ኣብ ግዝኣት ዲያብሎስ ኣለና ማለት እዩ። ከምኡ ስለ ዝኾነ ኸኣ እዩ ነንመዓልቱ ሓቂ ክንፈልጥ ምዃንና ስለ ዝፈለጠ እንታይ ኢሉ? ተቐብልቲ ግዜ ሕጂ እያ፣ እታ መዓልቲ ምድሓን ሕጂ እያ ኢሉና። እንታይ ማለት እዩ? ሕጂ ንሓደ ዛዕባ ብዝምልከት ሓቂ ክፈልጥ ከለኹ ካብቲ ዝነበረኒ፣ ነቲ ዛዕባ ብዝምልከት ዝነበረኒ ሓሶት እንታይ ክኸውን ኣለኹ? ሓራ ወጽእ ኣለኹ፣ እድሕን ኣለኹ። እሞ ንልደት ክርስቶስ ብዝምልከት ከኣ ካብ ዝነበረና ሓሶት ሎሚ ንድሓን። ክርስቶስ ታሕሳስ 25 ኣይተወልደን። ክርስቶስ ጥሪ 7 እውን ኣይተወልደን። ክርስቶስ ግና ኣብ ወርሒ ሰነ እዩ ተወሊዱ ዘሎ። ጎይታ ብርኽ ኣብልኩም ስለ ዝሰማዕኩምኒ። ኣብ ዝቕጽል ነዚ ነገር እዚ ኣመልኪተ ካልኦት ክልተ ተኸታተልቲ መደባት ሒዘልኩም ክቐርብ ብጎይታ ተስፋ እገብር ኣለኹ። ከም ዝግባእ ክዛረበሉ ክኽእል ነተን ክልተ መደባት ድማ ኣብ ጸሎትኩም እንዳዘከርኩምኒ ኣመስግኑለይ ኢኹም። ተባረኹ። ብተመሳሳሊ ኣርእስቲ ክሳብ ዝምለሰኩም ሰላምኩም ይዕዘዝ።